እንደምታዩት በመጀመሪያ ደረጃ ላይ እቺ አርያም ስብሐቱ የተባለች ስሟን ቀለል ለምን አታደርጉትም? አድያም፣ አድያም። አድያም ስብሐቱ የምትባል እች ነች ዋና እንደዚህ የነካካች ወስዳ በጥይት አናት የምትለው አሉ፣ እች ነች አሉ። የአዲስ አበባ ልጅ ከመነካካት ተቆጠብ። ወይ እንታይ ይብሉ፣ ንመን ይጎድኦ ዘይፈልጡ ዝዛረቡ ኣለዉ። ምናልባት እዛ ናይ ኣሉ እሞ ስምዕዋ። ኣብ ኣዲስ ኣበባ ዘለኹም ኤርትራውያን፣ ብውሽጢ መስመር ዝመጸኒ ብዙሕ መልእኽቲ ኣሎ። መርትዖ ዘለዎ፣ ዶኩሜንት ዘለዎ፣ ብውሽጢ መስመር ዝመጸኒ ዶኩሜንት ኣሎ። ኣብ ኣዲስ ኣበባ ዘለኹም ኤርትራውያን፣ ኣነ ሽማተን ኣይፈልጠን፣ ቀሸ ንጸዋዓዮ። ኣብ ኣዲስ ኣበባ ኮይንኩም፣ ምስ ብልጽግና ፓርቲ ኮይንኩም ህዝቢ ተጠቁሙ ዘለኹም ተጋሩ፣ ካብ መዓልቲ ናብ መዓልቲ ዝርሸኑ ዘለዉ ኣብ ኣዲስ ኣበባ፣ ኣብ ሙሉእ ኢትዮጵያ ኣብዛ ሰዓት እዚኣ ንትግራዋይ ጸቢባቶ ኣላ። ኣብ ሓራ ዘይወፀ ከተማታት ናይ ኢትዮጵያ። ሰላም ኣብ መላእ ዓለም ትርከቡ ኣሕዋትን ኣሓትን፣ ኣብ ዝተፈላለየ ቦታታት ኮይንኩም ኣብ ሽግርን መከራን ጸበባን ስደትን እትርከቡ፣ ኣምላኽ ሰላም ኣውሪዱ ይተዓረቐና። ኩልና እውን ናብቲ ንኣምኖ ኣምላኽ ጸሎት ከነዕርግ ይግባእ። ቀጺለ ክብሎ ዝደሊ፣ እዚ ኣብ ማሕበራዊ ገጻት ኣድያም ንተጋሩ ተእስር እያ እንዳተባህለ ኣነ ብዘይወዓልክዎን ክውዕሎ እውን ዘይክእል ተግባራት እንዳቃላሕኩም፣ ንነብስኹም ኣጋጊኹም፣ ንኻልኦት ሰባት እውን ተጋግዩ ዘለኹም ሰባት በጃኹም ካብዚ ኣዝዩ ኣጸያፊ ዝኾነ ነገር ንቆጠብ። ምኽንያቱ ኣነ ነዚ ነገር እዚ ፈጺመ ኣይወዓልክዎን። ንኽውዕሎ እውን ክእለት ይኹን ተበግሶ የብለይን። ሞራላዊ ሕልናይ እውን ኣየፍቅደለይን እዩ። እቶም ከምኡ ትብሉ ዘለኹም ሰባት እውን መሰረት ዘይብሉ ውጹእ ሓሶት ምዃኑ ትፈልጡ ኢኹም። ምናልባት እቶም ጽልኢ ንምፍጣር ኮነ ኢልኩም ከምኡ ትገብሩ ዘለኹም ሰባት ንኸንቱ ኢኹም ትደኽሙ ዘለኹም። ምኽንያቱ ካብ ሓሶት ዝፍጠር ወላ ሓንቲ ነገር የለን። ምናልባት ንግዚኡ ጽልኢ ክትዘርኡ ትኽእሉ ትኾኑ። ንሓዋሩ ግን መሰረት ዘይብሉ ጠቐነ ተመሊሱ ንዓኹም እዩ ከሕፍረኩም። እቶም ነዚ ነገር እዚ ሰሚዕና ንጠራጠር ዘለና ሰባት ከኣኒ እታ ዝዓበየት መልእኽተይ እዚኣ እያ። እቶም ከምኡ ዝብሉ ዘለዉ ውልቀ ሰባት እዚ ዘረባ እዚ ካብ ምንታይ ከም ዘምጽዎን ጭብጢ ኸኣ ከምጽኡ ከም ዘለዎምን ኣትሪርና ንሕተቶም እሞ ሽዕኡ ናብ መደምደምታ ንበጽሕ። ኣነ ብወገነይ እዚ ነገር እዚ ክሳብ ዘይወዓልክዎ ጭብጢ ከምጽኡ ከም ዘይክእሉ ኣጸቢቐ እየ ዝፈልጥ። ንስኹም ብወገንኩም ከኣኒ ይትረፍ እዚ ነገር እዚ ምስጢር ናይ ዓበይቲ ሃገራት ከማኒ ክሕበኣሉ ኣብ ዘይክእል ግዜ ወላ ሓንቲ ጭብጢ ንዘይብሉ ጠቐነ ከጠራጥረኩም ይኹን ከተሓሳስበኩም ፈጺሙ ኣይግባእን እዩ። እቶም ካብ ደገ ይኹን ካብ ውሽጢ ነዚ ነገር እዚ ክገብሮ ከም ዘይክእል ኣሚንኩም ክጥንቀቕ እምበር ክፈርሕ ከም ዘይብለይ ሞራል ዝሃብኩምኒ ተጋሩ በዚ ኣጋጣሚ ካብ ልበይ ከመስግነኩም እፈቱ። እቶም ነዚ ነገር እዚ ብስምዒት ዝረኣኹሞ እውን እዚ ሕማቕ ግዜ ዝወለዶ ሽግር ምዃኑ ስለ ዝርድኣኒ ኣይፈርደልኩምን እየ። እንተ እቶም ኮነ ኢሎም ጽልእን ቅርሕንትን ከጋፍሑን ዝጽዕሩ ዘለዉ ሰባት ግን ኩልና ዓገብ ክንብሎም ሰብኣዊ ሓላፍነት ከም ዘለና መልእኽተይ ከሕልፍ እፈቱ። ኣብ መወዳእታ ኣኣብ ዘለናዮ ሰላምን ፍቕርን የውርደልና። እግዚኣብሔር ኣምላኽ እዚ ሕማቕ ግዜ የሕሊፉ ንዓና ዝኸውን ግዜ ይምጻልና፣ ብዓይኒ ምሕረቱ ይጠምተና። ሰሰናዩ።